كما يتغنيو كبرات تخطتتي مدبنا انبار ابزنا يلوم معنتي ناي فوتوشوب تمرتنا كما يقرنا تصغري كاب دحره بايتا نفلي وي قرب كاب دحره بايتا نفلي ابزبل مدبي خون سناي مكتتال راين بار انكو عبد الحن متقم سلازي بستخاله متن نزانا يلوم معنتي توتوريال قرب كحصرا فتني من البات حدا غزي تنويحون مسلچاو خون سلازغل كم مجمرتا نتا سئلنا اينا خنتوا سئلنا خنتو تخينا خابتا حلفه غلي يصلكم نيره create new تخينو حدش بتزلالخا عاقن كسرح تدليخايو open تلكاخا اوشتتي سئلي وكتتو زلالخا ويكا edit كتكبرو زلالخا نغراتي سلازي سئلنا ندحدا open إلا مسأتنا كم مجمرتا خمزي خمسالنا سلازي ندحدا أنا كلتشان إسران فوتوشوب تتقوم لكم حدش زخانة update كيرو مالو تناتو خان تايم سيلكم أبزا select تولى ندحدا آتينا subject لنايو اتي فوتوشوب بعلو نتي هنا background ويتنا هنا سئلي كمارسو خالي مالتي سلازي ندحدا بكيبورد هنا ندحدا كيو تطويقة بعلو مريز اللي يالو مالتي تدمرت تخوصو للي زلو حجي تقيح دلو تدواتيو تحوراو دولخا تي تترين مالتي سلازي إذا سئلين دحدا تريو اللو صبغ اللو جن أبزي جاف تريوان دحدا لهم حدا خلت حماق اللو سلازي كان مجمرتا أبزا تحتويتي زلان دحدا أخينا زاني layer mask دحدا add mask تيلنا وترجب automatically وتصاو مالتي كفتي select يلوز قبرو حجي نحنا قن باتي زلو قرب عقوبات حيكونا كنوسخولو ندلينا كنوسخولو ندلقاتي قرب أبزدلو كنوسخولو قرب كنفتنينا سلازي غمون كبرتو خينا مجمرتا نتا ماسك طويقنا اب select كدنا select and mask نبلا select and mask بسبلنا كم مجمرتا to view mode ناتكم audience screen phone transparency 100 دحراليو حمزان شدشن كساب سوسارو لو تقبرو to view mode كان دحدا normal audience screen الو ناب overlay تقبرو حجي اب صقام دحدا خيدناها مجمرتا تا ناي quick selection tool لا كالي تخاتا refine edge brush تبلالا حجي انتاينا هنقب مسيلكم الفوتوشوب تاينا هنلو كابزي ناي جاف رسا ريفرنس وسيد كاسي عندي حدا حدا خلتلو او تصينا هنلو كما هنقبر تخينا تي دانا براش سايز قرب كعبي يبلو تي هاردنسون 0 خونالو سلازي تا هقبر يمسيلكم تدحستي فوتوشوب نايتي جيج في براش ديكون زقدس تا قندي اما اخل للاتا مسكال تمثل نساء تقدسنا نسوي تدمرصو مالت سلازي ابچاف نايتا راسي بمخاد كان زيره نراس خوصه نلعلي حجي تاي دقبلو ريفرنس وسيدو كابتي چاف راسي نتي صعدا ياليو نتي ጨጉርኻ ተደፊኑ ተሊኻ ቁርብ ይወጾ ናልባት ኣብ ኩሉ ጽቡቕ ክመጻይ ከልኒ ግን ካብቲ ጻዕዳ እንድሕዳ ጸሊእና ከምዚ ብምግባር ኣብቲ ጫፍ ናይ ርእሲ ኺድና ቁርብ ከምዚ ገርና ንውልውሎ ማለት እዩ ናብ ማእኸል ጨጉር ተኣቲና ከበላሽ ወይን ኣብነት ከም ዝተገይረ ይረአዩ ይበላሽዎ ኣሎ ስለዚ ኣብ ጫፍ ኢና ንረግጽ ኩሉ ግዜ እንድሕዳ ብጌጋ ጠዊቅኩም እንድሕዳ ክትምለሱ ተደልዮም ኮንትሮል ዘድ ብሓንሳብ እንድሕዳ ተጠዊቅኩምና ናብቲ ዝነበርኩም ተመለሱ ማለት እዩ እንድሕዳ 4-5 ግዜ ተጠዊቅኩም ካኹም نابت زنبركم وناي كن تسرحكم وناي تي بروجكت ندا ملزوكم غير مالتي سلازي افتي كابر اسا كان زي مغبر كالي خفتني حرايم بعد ندحرا بتدغبركو ودي ان ندحرا رغب تخينا مالتي قرب ابزي سيتنج قرب كن اريو خفتنينا نزي ريديوس سمارت ريديوس بلا طويقنا كساب كلت خبرعي وي حدا زي قدس اب سموزنس كا كساب شعت وقت قبرو تخليهم وابتي جاف ناتاس كمزي لمص قبل كمزي دبزز بالقد تي شاربنس ويتي من معنيت الكريون سلا زي دلنا كونتراست كساب 4 تغيره تي فيدر كا كساب 0.6 دحاني سلازي ابزا اوتبوت بللا ناب لاير ماسك ولا مالت نبتا ماسك نانا سلازي ابديت غير والله حجي كافتني عنتوي بتعمي يحشدلو بخميد اخن ريون خلتيلناها حدا ابزا تحت للاتينا solid color تبلا مريصنا حدا عبره مريصنا حجي بيچا غوبينا متان كرعنا بالحريدو انتي معرف اندي صبق اوتينا لنا فلت دمو بيچا غير ابتا تحت سئلن حدا خمس غيريو تريو لهم تي باك جراوند هنا بتعمي صبق وتيلو مالتي تدغرنا مانيبيوليشن صريح له سلازي حانتي كمزي اجرنا سئلي كنوص نخلينا وي ጨጉሪ ሓደ يحتيتن نيرو كمزي جرنا كنوص نخلينا كالاي مجد خا سلازي كم مجمرتا نتنا باك جراوند مساتنا ديبليكيت وي كوبي خلوينا اب كيبورد هنا نحدا كنترول جي تطوينا تنهنا باك جراوند
كوبي يكون ወይ ከዓ ነዚኣ ባክግራውንድ ሒዝና እንድሕዳ ኣብዛ ናይ ክንዲያ ተገርና ኮፒ ይኮን ማለት እዩ ስለዚ ነታ ባክግራውንድ ሰርሕናያ ነታ ኮፒ ልበልናያ ኮፒ ለሽም ከበአ ኦኬ ኮፒ ለሽም ሳብኳ ኣብዛ ታሕተወይቲ አንተወይ ዳእትኹ ኣቴ ሓደ ሶሊድ ከለር መረፀ መስኣለ ዝኾነና መስኣለ ካይኮነ እንዳሕን ክርኦና ፀኒሕና ቀይሕ ሓይሽ ቀይሕ መሪፀ ካሽዑ ነቲ ሶሊድ ከለር ኣብ መንጎታ ኮፒ ናብታ ባክግራውንድ ከም ዝገረ ይእትዎ ማለት ስለዚ ነታ ባክግራውንድ ዓይና ይዕምታ ዳዕን ዘሎ ንዓሚተ ኣብታ ኮፒ ይኸይድ ሕጂ ከም መጀመርታ ኣብዛ ባክግራውንድ ኢሬዘር ቱልስ ዝበሃላሉ ኣብዚ ፀጋም እንድሕዳ ኣኺድኩም ኣብታ ብራሽ ደላታ እንድሕዳ ታ ኢሬዘር ቱል ትብለላ እንድሕዳ ኣብ ትሕቲኣ ጠዊዕኩም ማፅንሕ ተልኩም ባክግራውንድ ኢሬዘር ቱል ኣብ ትሕቲኣ ኣሎ ማለት እዩ ወይ ከዓ ኢ ተጠዊዕና ማለት እዩ ስለዚ እሱ ምስ ገበርና ኣብ ላዕሊ ከምዚ ዝመስል ሴቲንግ መፅና ኣሎ ብራሽ ሳይዝ ናህና ድሓይ ክንዕርዩና ኣብዚ ግን ቀንዲ ክንጥንቀቐሉ ዘለና እዚኦም ሰለስተ ትሪኦም ዘለኹም ሳምፕሊንግ ኮንቲኒዩስሊ ወይ ከዓ ሳምፕሊንግ ዋንስ ወይ ከዓ ሓደ ከዓ ሳምፕሊንግ ባክግራውንድ ስዋች ስለዚ ንሕጂ ነታ ሳምፕሊንግ ዋንስ ትብለላ ጠዊዕና እቲ ሊሚትስ ትብለሎ ናብ ዲስኮንቲኒዩስ ክንገብር ኢና ቶለራንስ ከም ዘለዎ ይፅንሐልና እቲ ፕሮቴክት ፎርግራውንድ ድብለና ዘሎ ከዓ ክንደምስስ ከለናስ ከይ ባላሸውና ክንጥንቀቐሉ ዝግባእ ነገራት ኣሎ ንዕኡ እንድሕዳ ፕሮቴክት ክንገብር ትኾይና ወይ ሕብርታት ማለት እዩ እንድሕዳ ከምቲ ፕሮቴክት ወይ ክንከላኸለሉ ትኾይና መጀመርታ ነታ ስእሊ መሪፅና ነታ ፕሮቴክት ፎርግራውንድ ትብለሎ ንዓ መሪፅና ኣብዛ ናይ ሕብሪ ንሕና ዘላ ኣብዚ ፀጋም እንድሕዳ ዳብል ክሊክ ተግና ከምዚ ዓይነት ሕብሪ ክመፀልና እዩ ስለዚ ናይ ሕብሪ ኢኻ ስኻ ፕሮቴክት ትገብሮ ደሊኻ ዘለኻ ከም ብድምሳስ ተልካ ኣብቲ ጫፍ ደሎ ንዕኡ ትመርፅ ንዕኡ መሪፅካ ኦኬ ትብሎ ኦኬ ሽዑ እቲ ቶለራንስ ግደፎ ኢለኩም ነይረ እዚ ቶለራንስ ከመይ ይመስለኩም እዚ ቶለራንስ እንድሕዳ ኣብ ፃዕዳ ሕብሪ ጠዊቐ እንድሕዳ ናብ ካልእ ዓይነት ሕብሪ ኣትዋ ኣለኹ ብፍጹም ኣይኣቱን እዩ ፃዕዳ ጥራይ እዩ ዝድምስስ ስለዚ እንድሕዳ በዚሑ ሓደ ግዜ ኣይ ክሰርሕ ንኽእል ኢና ኣብነት 19 ኢደሉ ሕጂ እንድሕዳ ኣብነት 52 ገይረ ኣለኹ ጽቡቕ መፂሉ ኣጋጣሚ እንድሕዳ ኣብነት 80 ንበሎ ሕጂ ራዮ 80 ተኾይና ናብቲ ሕብሪ ናብቲ ርእሳ ይኣትዋ ኣለኹ ኣነ ስቲል ይሪኦ ኣለኹ ወይ ናብ ገጻ ይኣትዋ ኣለኹ ስለዚ ቶለራንስ በዚሑ ስለ ዘሎ ኩሉ ግዜ በቲ ቶለራንስ በትናትኩም ስእሊን ብርሃንን እንዳራእኹም ክትፍትኑ ኣለኩም ንሕጂ ኣነ ድብሎ ክሳብ ኣብ ናተይ ስእሊ ማለት እዩ ክሳብ 50 ኖርማሊ ተኽገብረ መጀመርታ ካፕቸር ክገብር ኣለኒ ይጥወቅ ማውስ ከይፈነኹ ኣብቲ ከባቢ ርእሳ ከምዚ ገይረ ይውልውል ኣለኹ ማለት እዩ እንድሕር ፃዕዳ ኣለዎ ንኣብነት ብ19 ወይ ብ20 ክሰርሕ ከለኹም ርኢኹም ነርኩም እንድሕር ፃዕዳ ኣለዎ እቲ ቶለራንስ ብዙሕ ኣይኮንን ደሎ ማለት እዩ ስለዚ ፃዕዳ እንድሕር ኣሎ እቲ ቶለራንስ ተብዝሕዎ 50 ገይረ ኣለኹ ኣብ ናተይ ክሳይዝ ስለዚ ከምዚ ገይረ ኣብቲ ከባቢ ርእሳ ይውልውል ስለዚ ኦልሬዲ ርእሳ ወፂ ኣሎ ዘድለኒ እቲ ካልእ ኣካላታ እዩ እቲ ኢዳ ገለመለ እጂ ኣብ ርእሳ እንድሕር ዲስኮንቲኒዩስ ንጥቀም ኣለና ኣብቲ ኢዳ እቲ ጫፍጫፋ ግን ኮንቲኒዩስ ኢና ንጥቀም ዘለና እቲ ቶለራንስ ከም ትበልኩም እንዳታሕትኩም ክትጥቀሙ ትኽእሉ ኢኹም ስለዚ ሕጂ ስራ ገይረ ኣለኹ ውሒድ ኣሎ በልከ ጻዕዳ ይርኢ ኣለኹ ስለዚ 4 ክገብረ 40 ቁርብ ዝዋሓደ ኮይኑ ሰሚዕኒ ስለዚ ወላ 48 ክገብሮ ክፍትኒ ያ ጽቡቕ ኣሎ ስለዚ እንታይ ይገብር ኩሉ ግዜ ካብቲ ባክግራውንድ ወፂ መጀመርታ እቲ ሳምፕል ወስድ ማለት ሳምፕል ወስድ ተሽዑ ኣብቲ ከባቢ ነብሳ የምዝገረ ይውሉሎ ማለት ይድምስስ ኣብ ኢዳ ሕጂ ተኣትየ ተሪእኩም ቶለራንስ በዚሕሎ ማለት እዩ ስለዚ ክገብር ኣለኒ ቶለራንስ ከውሕዶ ኣለኒ ናብ 30 ንበሎ ሳምፕል ወስደ ይኣቱ ስቲል በዚሕሎ
እዚ ብጣዕሚ ግዜ ዝወስድ እዩ ምናልባት ናዝዩ ተጠንቂቀ ክሰርሖ ትኽእል ፕሮጀክት دی ኮይኑ ብዙሕ ኣድላይነቱ ኣይረኣየንን ግን ከምዚ እንዳገበርኩም ተውፅኦ ትኽእሉ ማለት እቲ ሕጂ ትሕሰብ ኩሉ ግዜ እንታይ ታማ ማእኸል ታ መስቀል ንሳዕ ተሓስቦ ኣብናይ እውን ናይጎና ኣለዋ በዚ ሓደ ገጽ ከይደ ከዓ በቃ ቶለራንስ ከይቀየርኩ maybe ክቅይሩ እተና ዓንተ ወይ ቀየር ዝነበርኩ 40 ክሳብ 45 ኣብ ጎና ኖርማሊ ደሎ ጽቡቕ ወጽላ ያለው ጻዕዳ ዘይብሉ ማለት እዩ ኣብ ገጻ ግን ቁርብ ከውሕዶ ለነው ያብ ኢዳ ኮንኮሎ ቶለራንስ ንሕዳው ሒዱ ኣይጽላኒ ማለት እዩ ስለዚህ ከም እንዳገበርና ሳምፕል እናወሰድና እንሰርሕ ኣብ ገጻ ክንበጽሕ ከለና ከምታ አንተ ወይ ዝራናዮ ቶለራንስ ቁርብ ነው ሄዶ ሄድና ከምዚ ገና ነው ብል ስቲል ሄድሎ ንሕዳ ተጋጊና ኮንትሮል ዘድ እንዳጠበቅና ኣብቲ ዝነበርና ሕሉፍ ንምለስ ማለት እዩ ስቲል በዚሁ 18 በዚሁ 21 ዮ دحنا له حجي انت حنقبل صنحنا تيلنا كندمسس سينا صنحنا ምናልባት ደስዋልኩም ተንኩም كندمسس سينا صنحنا انا ምናልባት ቀይሕ ረአና هلو ግን احنا نت باك جراوند كندمسس سينا صنحنا ما بكم ዝደምሰስና ያለ ኣብንታይ ክንፈልጥ ተይኩም ካ አንሳብነ ስለዚህ ከም ዝደምሰስና እንታ ብምንታይ ክንፈልጥ ንኽእል ንሕዳልኩም ኣብዛ ቀያሕ አንተ ወዲ ሰራሕናያ እንድሕርዳ ጣዓቢልና ስእልና ካፍቲ ባክግራውንድ ወጽያላ ማለት እዩ ምናልባት ሓደ ክልተ ለ በዝጎኒ ሱ ቀሊል ንኽታልዩ ስእልና ግን ካፍቲ ባክግራውንድ ወጽያላ እሞ ሕጂ ዛ እነዚህ ጎና ደሎ መንደቕ ብኸመይና ኣልዮ ተይልና ኣብ ኪቦርድ ሃና እንድሕርዳ W ጠዊቕና ወይ ካ ነዚ ኣትሪእዋ ደሎም ዛ ናይ ኩዊክ ሴሌክሽን ቱልስ ኣብ ታሕቲ ደላ ዛ ማጂክ ዋን ቱል ትብለላ እንድሕርዳ ጠዊቕና እንድሕርዳ ነትናህና ኣብታህና background select لنا كله بحساب يمرصو ማለት እዩ شعون نحرد delete تطويقنا اتنا هنا background يدمسس تتريفكم كان محدش يطوقو delete بو ابز تريف له طويقه delete بو ابز تريف له طويقه delete بو اكلو دمسيسنا ያለና እንድሕዳ ወዲና ሽዑ ኮንትሮል ዲ ተጠውለና ዲሰሌክት ብሎ ማለት እዩ እቲ ተሰራህና ሕጂ ደሓን ኣሎ ወጽኢሎ ግን ክድምዘዝ ዝኽእል ሓደ ክልተ ነገራት ኣሎ ከምታ አንተ ወይ ዝራነ እቲ ባክግራውንድ ኣውጥና ያለና ግን ኣብዚ ርእሳ ቁርብ ናይቲ መንደቕ ዝነበረ ተረፍ መረፍ ኣሎ ስለዚህ ነዚ መንደቕ ተረፍ መረፍ እንድሕዳ ኣሎ ብኸመይና ኣልዮቴልና ልክ ከምታ አንተ ወይ ገበርና ኣብዚኣ ኮፒ ኣዲና تا دلنا هنا subject ادينا select لنا نحدد subject لنا فوتوشوب بعلو نتسال تراي مرصو مالتي نتسال مريصو تاب select mask نبل او غيرنا خا نتي كنت انت ويد غبرنايو اتينا نتي زونجر قريبنا نتير إسا كم زيجرنا ندمسسه مالتي تبراش سايز يغريتا مسأتنا كم زي يخصن حنا سلازي كم مجمرتا نزي كم تعنتو اللي قبرنا نتي أبر إسا دلو تقرب حدا خلت ترفاتنا نطفو دلنا سلازي نبتاري فاين ايج بمخاد تفي مود نحردا اونيون سكين الله نب اوفرلاي جرنا opacity 50 ገና ኣብቲ ከባቢ ርእሳ ሳምፕል እንዳወሰድና ከምዚ ገና ነቲ ኣብ ርእሳ ቁርብ ደሸግረና ነበረ እቲ ናይ መንደቕ ነገር كن آليون فتن مالتي نابات نحجي قروب كتب نابر كسرها هلوية بين حسابات ترديكم كون تسفى قبل. It's very simple. I'm فاق قروب جزية سلازة والسلي دشا دحرا أقاعد عادة قديكم
እቲ ሳምፕል ክንወስድ ከለና ወይ ሪፈረንስ ክንወስድ ከለና መጀመርታ ታይና ኣሎ ኣብቲ ርእሲ ጨጉሪ ጠዊቕና ለገኢና ንውልሎ ሽዑ ተረዲእኻ ፎቶሾፕ ኦኬ ነዚ ስእሊ እደለኻ እንደለኻ ነዚ ደሊኻ ያለኻ ኦኬ ነዚ ነበለ ባዕሉ ፕሮሰስ እንዳገበረ ከውፅኦ ፍትን ማለት እዩ still not perfect ኣይኮነን ግን አንተ ወይ ልግበርኮ ነዛ ስማርት ሬዲየስ ዘላ ጠዊቐ ክሳብ 2-3 እቲ ስሙዝነስ ባዕልኩም እንዳርኣኹም ትገብርዎ ማለት እዩ ፈደር ክሳብ 0.6 ማክሲማም ክኸይድ የብሉን ኮንትራስት ክሳብ 4 ፈደር ላን ወርጣ ሱምስ ገበናት የአውትፑት ሴሌክሽን ትብልደናል ኣብ ኒው ሌየር ኢልና ኦኬ ንብሎ ማለት ስለዚህ ታስእልና አውጪና ያለና ሕጂ تقيح እንድሕር ዳገሪዮ እቲ ስእልና ፐርፌክት ወጪልና ኣሎ ማለት እዩ ምናልባት ብብጫ ሕብሪ ክንፍትኖ ተደሊና ከዓ ነዛ ኣብዛ ታሕቲ ደላ ክሬት ኒው አድጀስትመንት ትብለላ ጠዊቕና ሶሊድ ከለር ተጠዊቕና ሕብሪ ከመፀና እዩ ዝምረፅ ብጫ መሪፅና ነቲ ብጫ ኣብቲ ትሕቲ ስእልና ተገርናዮ እቲ ባክግራውንድ ፐርፌክት ወጪልና ኣሎ ማለት እዩ ሳልሰይቲ ከመይ ጌርና ገረብ ካብ ሰማይ نوصو ياتبل بتاع مقلاله بتاع من زفتوا حانت بروجكت ስለዚህ ከመጀመርታ ሓደ ላዞ ቱል ድባሃላለ ላዞ ቱል ናይ ሁክያቲ ድባሃል ትርጉሙ ከዓ ቤትካ ከምዚ ጌርካ ሕንጥጥ አቢልካ ምውፃእ ማለት እዩ ስለዚህ ከመጀመርታ ነቲ ላዞ ቱል ጠዊቀ ክታ ገረብ እንዲያ ከውፃለ ለይ ዘለኹ ስለዚህ ኣብ ከይፈንኹ ማለት እዩ ነታ ማውስ እንድሕር ኣብቲ ከባቢ ገረብ ከምዚ ጌረ ነቲ ሰማይ ከውፅኦ ክኽላለኒ بركز كابت السماء كنفل زدلنا مالتي سلازي خمخ قبرت خوينه كابت قاب قرب كم زيارة عنديته رابط خواب السماء كم زيارة خليلة تماليسة كم زيارة يلا قبو مالتي ازي كويك سيلكشن تول قلنا يهوك ياتي البحل سلازي زمس قبركا كنترول جي اندي حدا تويقه اتي سألي وزيلو مالتي كابت باقراوند اوكي وزيلو እዚ ሰማይ ዳኣ ከመይ ጌርና ንፈልዮ ተይልና ኣብ ፎቶሾፕ ወይ ኣብ ደስ ድብለካ ታይ ነገር ኣሎ ንሓደ ነገር ካብ ብሩህ ወይ ጸሊም ካብ ጸሊም ናብ ብሩህ ነገር ብብርሃን ፈሊኻ ከተውፅኦ ትኽእል ኢኻ ኣባላይ ኣብ ቻነል እንድሕር ዳኣ ኸይድና ሓደ ስእሊ ወይ ንሪኦ ዝኾነ ስእሊ ብቀይሕ ብጫ ሰማያውን ዝቆመ እዩ ኩሉ ግዜ ንሪኦ ስእሊ ወይ ባዕይንና ወይ ዝኾነ ነገር ካብዚኦም ሰለስቲኦም ዝቆመ ነገር ስእሊ ስለዚህ ዞም ቤዝ ከለር احنا እንታይና እንደል ዘለና ሓደስ ኣብ መንጎ ትገረብን ኣብ መንጎ ተሰማይ ዘሎ ኮንትራስት ወይቲ ብርሃን ናይ ብርሃን ፍልልይስ ኣብ ገረብ ጸሊም ኣብ ተሰማይ ከዓ ጻዕዳ ክኸውን ደሊና ይልና ስለዚህ ሬድ ተወሲድና ስቲል ክልቲኦም ሕድኦም ድመስሉ ዘሎ ግሪን ንኽድ ግሪን ስቲል ለሰይም ቁርብ ጸሊም ኣሎ ትገረብ ግን ስካይ ተሰማይን ትገረብን ቁል ደረጃ ሕድ ይደሎ ሰማያዊ ተኸድና ግን ኣብ ሰማያዊ ተገረብ ቁርብ ጸልሚታላ ሰማይካ ቁርብ ቀይሕ ኣሎ ስለዚህ እحنا ኣብዛሕ ሰዓት ለና ሰማያዊ ከም መፍለይ ክንጥቀመሉ ኢና ስለዚህ ከም መፍለይ ክንጥቀመሉ ተኸድና መጀመርታ ከምታ አንተ ወልኩም ኮንትሮል ጄ ወይካ ነዛ ሰማያዊ ሒዝኩም ናብዛት ሓተወይ ትደላ መስቀል ትመስል ተቃተላን ተዋሃብ ደላ ተጠዊቅማ ኮፒ ይሆን ማለት ስለዚህ ኮፒ ምስበልናዮ ነቲ ዘሎ ፍሊ ናይ ሰማይን ናይ ገረብን ክንፈልዮ ደሊና ለናት ብርሃን ከምኡ ክንገብር ተኾይና ኣብዛ ኢሜጅ ከይድና አድጀስትመንት ኢልና ሌቨልስ ንብላ ማለት እዩ ሌቨልስ ምስበልናዮ ከምዚ ከምፃልናይ ስእሊ ከምዚ ዝበለ ክስታይ ከምፃልናይ ስእሊ ኦኬ ሕጂ ነቲ ሌቨልስ ናይ ሰማይ ናይ ምድርን ክንቅይሮ ተኾይና እንታይ ኢና ክንገብር ዘለና ሰለስቲኦም እዞም ኣብ ሰለስተ ዘሎ ቁጽሪ ኣብ በዛ ጸጋመይ ተደላ ክሕግዘኩም ክሳብ ካብ 9 ክሳብ 120 ኖርማሊ ኣብዛ ናተይ ወገን ሕጂ ክሳብ 101 ኖርማል ኣላ ታማእኸለይ ተቐ ካብ 0.9 ክሳብ 0.6 ኖርማሊ ሰቲ ስለዚህ 0. يسعن كلتن قبري عبد الزازي تقع كساب كلتن 220 دولو
ኖርማሊ ሕጂ እንታይ እድገብር ዘለኹ ተልኩምኒ ኣነ እዚ ብርሃን ናይ ዛገረብ ካፍቲ ብርሃን ናይ ሰማይ ብድምቕ ዝበለ ከህስሶ ለለሎ እቲ ገረብ ጸሊም ሰማይ ካ ጻዕዳ ሕጂ ከም ክገብር ተኾይና ኣብቲ ሴቲንግ ከም ገረ ክፈታትን ክኽእላለኒ እቲ ብርሃን እሱ ንፎቶሾፕ መታን ፕሮሰስ ክገብሮ ድሕራይ ከይጸግመኒ ክሕግዞ ኣለኒ ስለዚ ክሕግዞ ተኾይና ከምዚ እንዳገበርኩ እንዳብራኹ ይኽጥቀም ኣለኒ ኣብዚ ሰዓት እዚ ብጣዕሚ ጽቡቕ ኣሎ ክብል ኸደ ከም ዘረላታ ክገድፈ ኸደ ስለዚ ከምዚኣት ኮይና እንታይ ክገብር ኦኬ ምስ በልኩ ኣብታ ጸጋመይቲ እዚ ናይ ቱል ባር ደሎ እንድሕዳ ተጠዊቕና ወይ ነዚኣ ትመስል ትሪእዋ ዘለኹም ትዑና ሓደ ዶጅ ቱል ዝብል ክመፀልና እዩ ኣብዚ ናይ ዶጅ ቱል ኣብቲ ሬንጅ እቲ ብራሽ ከም ዘለዎ ትገድፍዎ ትኽእሉ ኢኹም ድሙቕ ከምዛ ናይ ትገብሮ ትኽእሉ ኢኹም ወላ ተዓበየ ጽቡቕ እዩ ኣብቲ ሬንጅ ከም መጀመርታ ሚድ ቶንስ መሪፅና ኣብቲ ከባቢ ርእሲ ከምዚ ገርና ክንድምስስ ኢና ማለት እዩ ብዙሕ ናብቲ ክንድምስሶ ዝደልየልና ቦታ ኣይነእቶ ጥራይ ናብቲ ከባቢ ስእሊ ከምዚ ገርና ንድምስሶ ኣብ ማእኸል ትገረቡን ንኣቱ ብርሃን ገለመለ ስለ ዘሎ ማለት እዩ ብኡን ሰማይ ስለ ዝርአ ኦኬ ትሚቶን ምስኣለናዮ ከም ብሓድሽ ከይድና ነታ ሃይላይትስ ዝብለላ ንመርፀ ልክዕ ኤክስፖዠር ከም ደላታ ጌርና ኸ ኣብቲ ከባቢ ከምዚ ጌርና ንድምስስ ስለዚ ምስ ደምሰስናዮ እንድሕር ደኣ ኮንትሮል ክሊክ ተልናያ ነታ ስእሊ ዝሰራሕናዮ ስራሕ ኮፒ ይኸውን ማለት እዩ ኮፒ ምስ በልናዮ ሽፍት ጠዊቕና ከይፈነና ብላ RGB ተዛላ ክሊክ ተልናዮ ስራሕና ሰሌክት ብሎ ማለት ስለዚ ካብ ቻነልስ ናብ ሌየርስ ንኸይድ ናብኡ ኸይድና ኣብ ኪቦርድ ናህና እንድሕር ኮንትሮል ሽፍት አይ ጠዊቕና እቲ ስራሕና ኢንቨርት ገበሮ ማለት ስለዚ ኢንቨርት ምስ ገበሮ እንድሕር ኮንትሮል ጄ ጠዊቕና ኣብ ላዕሊ ሓንቲ ሓዳሽ ሌየር መፅኣት ኣለና ንሳኻ እንተ ተሰማይ ደውፀና ስለዚ ከምዚ ጌርና እቲ ባክግራውንድ ካብቲ ሰማይ ወይ ገረብ ካብ ሰማይ ንፈልዮ ንብል ስለዚ እንድሕር ማዕረኽ ናይ ጽቡቕ ወፅዩ ኣይወፀን እንድሕር ክትቋፅሮ ተደሊኻ ኣብዛ ታሕቲ ናይ ኣጃስትመንት ሌየር ኣብኣ ኸይድና ሶሊድ ከለር ኢልና ብጫ ንገብሮ ስለዚ ማዕረኽ ናይ ጽቡቕ ከም ዝወፀና ትሪእዎ ኣለኹም ብድሕሪኡ ወላ ሓንቲ ናይ ሰማይ ገለ ዝረኣይ ነገር የለን ከምዚ ጌርና ኸ እቲ ባክግራውንድ ካብ እቲ ስእሊ ከነውፅኦ ንኽእል ኢና ማለት እዩ ስለዚ ቁርብ ተማሂርኩም ክትኮኑ ተስፋ ገብር ቁርብ ሓፃር ቱቶሪያል ነይራ ግን ተኸሲብኩም ክትኮኑ ተስፋ ገብር ኣብ ቀጻሊ መደብ ክሳብ ንረኸብ ሰናይ እዩ